ፈላማይ ርእሰ ጉዳይና ክነርኢ ክነልዕሎ ጋንታ ኩዕሶ መቐለ 70 እንደርታ ብፍላይ ክልተ ሰሙን ዚ ተደጋጋሚ አጀንዳ ጌርናዮም ኢና አጀንዳ ክንገብሮም ድማ ይግበአና እዩ ስፔሻሊ ትለሪኡ ወለው ልናድ ፐርፎርማንስ ለሪኡ ወለው መንቀስቃስ ለመዝግውሉ ውጽኢት በሐቂ ልድነቅ እዩ እዚ ተጠናኺሩ ክቅጽልሃም ለለው ሓምት ኩሉ ሻውን እንውሎ እዩ ክብራትን ፍትዋትን ተኸታተልትና ብፍላይ ከም ጋንታ ኩዕሶ መቐለ 70 እንደርታ አው ሲዝን ዚ ለመጽሉ መንገዲ ልናድዩ ለመስግን እንቅስቃሳት ላሳለጡ መጽዮም እዮም ሁሉ ጸገማትውን ኺሎም ትጋንታውን አብልኻአሎ ብፍላይ ምስ በጀት አሳሲሩ ኢሹ ልግበር ነገር ክል ይኽእል እዩ حزون كل ነገር ተማሊ ኢሎም ድዩ ኢልናውን ሕቶም ልክት ክልዓል ይኽእል እዩ ክብራትን ፍትዋትን ተኸታተልትና ግን ድማ ምስ ክፍተቱ ይኹን ትጋንታ ለሪእሎ ቀጻልነት ለሎ ልረአ ውጽኢት ሒዞም ሞልተልዓሉ ዕላማ አቺቭ ለመግባር ሓላፍነት ተሸኪሞም ለትግራይና በብሕታውነት ላጸውዑ ልግነዩ ኣብ መድረኽ ፕሪሚየር ሊግ ኩዕሶ عوي لبهال تساتفو لارينا لغنيو نايز عامت زي خستتون موال نخلينا خستت كغورو لخل افتوم لحالف عامتات بالتفلالي اغاطامي لتو مدرخ وددر نطبتاتون كسع موداتا اوف كورس تحناني قوم وصيت نصوع لمركاب لغورو ولنور صعري نذكرينا كلاتنا ግን ድማ ናይሎ ማዓመት ፍሊሎ ብሎ መቀለ 70 እንደርታ ካብ 16 ለካይድዎም ግጥማት 15 ዮም ዓውታ መዝጊዮም እዮም ክብራት ፍትዋትን ተኸታተልትን ሓደ ግዜ ጥራሕ እዮም ስዕረት ከተኣናግዱ ኺሎም ሕዚ 30 ነጥቢ ኣኪዎም ለፕሪሚየር ሊግ ኩዕሶ ኢትዮጵያ ላመርሑ ወይም ልግነዩ ብፍላይ መቐለ 70 እንደርታ ሎማዓንቲ ዕለተ ሐሙስ ወሳኒ ልበሃል ዓውታ መዝጊዮም እዮም ኣብ ልዕሊ ጋንታ መቻል 33 ን21 ሓደን ብልኾነ ውጽኢቱን ዓውት ከመዝጉ ኺሎም እዮም ላብ ሻምፒዮንነት ክብሪ ልክቃረው ምኽንያት ልኾነ ወሳኒ ልበሃል እዮም ሎማዓንቲ ዕለተ ሐሙስ ኣብ ልዕሊ መቻል ዓውት ከመዝጉ ኺሎም ለለው ክብራትን ፍትዋትን ተኸታተልትና በዚ መሰረት ጋንታ ኩዕሶ መቐለ 70 እንደርታ ኣብ ልመጽለሉ ዕለተ ቀዳም 30 ግንቦት 2017 ዓመተ ምህረት ንጉ ሰዓት ክልተ ምስ ጋንታ ኮልፌ ቀራኒዮ ክፍለ ከተማ ግጥሞም ከሳልጡ እዮም እዚ ጾታ እዚ ዓወተ መዝጊዮም ማለት ሻምፒዮን ፕሪሚየር ሊግ ኩዕሶ ኢትዮጵያ 2017 ዓመተ ምህረት ኮይኖም ሎ ማለት እዩ ክብራት ፍትዋት ተኸታተልትና ስለዚ ቱ ሁሉ መዳያዊ ምንቅስቃሳት አውዚ ጋንታዚ ላርአናዮ መጽና ኢና ወነ ድሌቱ ዓቢ ለኾነ ጋንታ እዩ ሕዙን ለኽብርቲ ጋንታ ተጨኒቁ አውለሉ ሕድሕድ ተጻዋቲ ዓቢ ርብርብ ዓቢ ምንቅስቃስ ለሳልጥ ጋንታ ምዃኑ ላርኤና በጭቡጥ በመሪሕነት አሰልጣኒ አማኑኤል ስዩም በተግባሩን ላርአናዮ ለመጻና ጋንታ ይሙ ይወለብል ሁሉ ፈታው ስፖርት ትግራይና ለኾርዕሉ መፍቀሪ ስፖርት ኩዕሰይድ ትግራይና ፕራውድ ልገብረሉ ዓቢ ርብርብ ዓቢ ልበሃል ውጽኢት መቀይሮ ነጥቢ ኢንክሉዲንግ ልቱ ዓይነት ስፖርት ኣብ ትግራይና ብልዑል ጠመተ ተዋሂቦ ኣብ ቀጻሊ ላተሰርሐ ልክኸድ መቀይሮ ነጥቢ ክኾን ልኽእል መቀጸልታ ሕሉፍ ዓመታት ላሰርሕዎ ልኖሩ በሻምፒዮንነት ውን መእሰር ብምግባር ቶም መናእሰይ ኣብ ታሪክ ውን ስሞም ለስፍሩ ክኾኑ እሞ ኣብቲ ናይ መወዳእታ ምዕራፍ መብጻሕ ኺኢሎም ኣለዉ ሕዚውን ድጋፍ ማሕበረሰቦም ድጋፍ ቱ ስፖርት ክለቦም ድጋፍ መሪሕነቶም ይጠልዩ እዮም ብቐረባ ውን ትለለዎ ኩነታት ናይና ስፖርትና እንታይ ልመስል ልብል ለምፍላጥ ጻርታት ውን ለምግባር ላፈተና ነርና በተለበቲ ቱ ሕዝለሎ እዋናዊ ቁመና በቴክኒካል በጭቡጥ ኣብ ተግባር ለሎ ፐርፎርማንሶም ውጽኢታቶም ዓቅምታቶም ተሪና በጣም ልድነቅ እዩ እሱ ተጠናኺሩ ክቀጽልሃም ለሎ ናይና ስፖርትና ውን ከልዕሎ ልደሊ ሐሳብ ክኾን እዩ
ካውዙ ልሎግን በመሪሕነት ዓም ስፖርት ክለብ ድጋፍ ልጠልውሉ ምዕራፍ ፈጽሑሎሞ ትኩረት ክልክትዎም ትለሎም እንቅስቃሳት በቀረባ በፍላይ ካፍቱ መሪሕነት ኣብቲ ኩዕሶ እግሪ ሕዝለ ርእይዎ ኣለዉ ጽቡቕ ልበሃል ትጋንታ ከይወርድ በፍላይ ኩሎም ልገልጽ ኣይኮነይ ኣብቱ መሪሕነት ንብል ተለና ግን ሕዝውን በቀረባ ለኣቶምን ትኩረት ሓምለ ድሊ ምዝኻር የድሊ ኢሉ እምነት ነይንሙ በትል ተረኸው ጽይት ለአባላት ኮቺንግ ጋንታ ኩዕሶ መቐለ 70 እንደርታ ለተጻዋቲ ኩዕሶ መቐለ 70 እንደርታ በሐፈሻ ለደጋፊ ለመላእ መፍቀር ስፖርት ትግራይና ኳደስ ፈለኩም መልእኽቲ ናይና ስፖርት ናዩ ኣብ ልመጽለሉ ዕለት ቀዳም ግን ምስ ክፍለ ከተማ ኮልፌ ቀራኒዮ ጋንታ ኩዕሶ መቐለ 70 እንደርታ ናይ ፍጻመ ጾታ ዓወታ መዝጊዮም ማለት ሻምፒዮንነቶም ኣብ ኢዶ መረጋጊጾም ሎ ስለዚህ ልመጽዎ ርሕቀት መእሰር ልገብሩሉ ዕለት ቀዳም is a big dream ሃም ሕድሕድ ተጻዋቲ መቐለ 70 እንደርታ ኮይንካ ተሓስቦት ኣለኻ ሓመሰልጣን እውን ማለት እዩ ስለዚህ ሰናይ ዕድል ካብ ባዕጋውን ንምነየሎም ኮኑ ኣብ ናይ ጻሕ ምድላውና ዕለት ዓርብ እውን ተመሊስና ምዙል ተኣሳሰረ ምስቱ ጋንታ አባላት እውን ሕጽር ለበለጻንህት እንገብር ኮኑ ማለት እዩ ክብራትን ፍትዋትን ተኸታተልትና እዚላ ምስ ኩዕሶ እግሪ ምንቅስቃስ ፕሪሚየር ሊግ ኢትዮጵያ ክነልዕሊና ኣብ መበል 33 ሰሙን መርሃ ግብሪ ፕሪሚየር ሊግ ኢትዮጵያ ጾትሳት ትጽዊት ልተገበረሎ መርሃ ግብሪ ተሳሊጦምሉ ብፍላይ ድማ መቐለ 70 እንደርታ ወሳኒ ልበሃል ዓወት ኣብ ልዕሊ ሲዳማ ቡና ድማ ከመዝጉ ኽኢሎምሉ ቤንጃሚን ኮቴ ታ ክሬዲቱን ልወሰደ ካብ ሄኖክል ተሻመይሉ ኩዕሾ ብርእሱ ገጩ ለመቐለ 70 እንደርታ ኣብ መበል 33 ሰሙን ወሳኒ ዓወት ለከመዝጉ ምኽንያት ለኾነ ብሕታይት ሽቶ ከመዝጉ ኽኢልዩ ሃም ጋንታ ለረአይዎ ተጋድሎ ሃም ጋንታ እትውጽኢት ዓቂው ካልምውጻእ ለረአዩና ምንቅስቃስ ለይምናውን ኣይካሊ ብፍላይቱ ደጋፉውን ብናይ ባዕሉ ኮሚትመንት ካብ ናይ ባዕሉ ወጻእታት ካብ ጅቡ ናይ ትራንስፖርት ይኹን ካልኦት ወጻእታት ቱ ሎጂስቲኩን ጥቀመሉ ባዕሉ ሓዊሱ ላተሓባበረ ኢንክሉዲንግ ካብ ስፖንሰር ናይ ነጻ ትራንስፖርት እውን ላመቻቸዩ ላተኣኻኸው ካብ አዲስ አበባ ከባቢ ኣይ ላኸዱ ላብ አዳማ እውን ድጋፎም ላብ ጎን ጋንቶም ትጋንታ ኣይወርዲ ብልብል ምንቅስቃሳት ለርእይዎ ለሎ በሐቂ ልድነቅዩ ከም ጋንታ መቐለ 70 እንደርታ ተን ወሰንቲ ኣብ ልበሃል መርሃ ግብሪ ሶሙን ኮይና ኢና ለውግዕ ለለናሞ ኣብቲ ሊግ ልምጽናሕ ክልል ግቦ ርብርብ ኣብ ተግባር ክንሪኦ ልግበአና ምንቅስቃስ ሕዝውን ብቀጻልነት ልክዕ ምስ ኣብ ልዕሊ ሲዳማ ዓወት ለመዝገውሉ ምንቅስቃሳት ሕዝውን ተጠናኺሩ ክቀጽል ሓምልሎ ናይና ስፖርትና መልእኽቱን ክሕልፍ ይደልይሞ ትልዓበየ ነገር ሕዚ ክልዓል ልኽእል በዘጋጣም ዚ ክብራትን ፍትዋትን ተኸታተልትና ትጋንታ ኣብ ሲዝን ዚ ሃም ኣውንታ ልውሰደሉ ተደጋጋሚ ካብ ልተተኸሉ ኳዓሳሱ ካብ ሰት ፒስ ካብ ፍሪኪክ ብፍላይ ድማ ካብ ሃም ኮርና ልበሉ ኳዓሳሱ ላተጠቐመ ርኢና ኢና ኣብ قدم يلو أسألتان دانيال تعيون لهاللي تمساسال مالتي كابل تدخلوا كواساس نيرنا حزون اتو من قصقاسسو او تخرجت غير 5 راح كدليو بنجامين كوتي او سيزن زي تدغاغامي برئسو ገጩ ካብ መቐለ 70 እንደርታ ብለሐሸ ለመዝገበ ተጻዋት ኮይን ድማ ንረኽወይናሞ ኣብ ታሪክ ፕሪሚየር ሊግ ኢትዮጵያ መቐለ 70 እንደርታ ድሕሪ 2010 ዓመተ ምህረት አብራው አይደረጃ ሐይዙል ዛዘመሉ ተለሐሸ ተዋይሉ ነይሩ አፍተ ዋንሱ ቀጽይሉ ግን 2011 በብሕታውነት ኣብ ታሪክ ትግራይና ኣብ ሕሉፍ በታሪኩን አፍተ ሊግ ተሳትፎ ምግባር ለልኻሉ ሻምፒዮን ሙኻን ለኻለ ብሕታዊ መቐለ 70 እንደርታ ኣብ 2011 ዓመተ ምህረት ድማ ቱ ለዓበ ኣብ ጉዕዞ ሂስትሪ መቐለ 70 እንደርታ ኣብ ቅድሚት ናይ ባዕሉ ታሪክ ሒዙ እንሪኦ ማለት እዩ ብዚ ደረጃ ዝነበረ ጋንታ በፖለቲካል ውሳነ ኣብ ልዕሊ ትግራይና ተፈጸመ ጄኖሳይዳል ኩናት ዳግም አንጻራዊ ድሕርትና ውዕል ፕሪቶሪያል ተገነየ ሰላም
ክለባት ትግራይ ላብ ልነሮ ይመለሳል ብል ፖለቲካዊ ውሳነ ድሕሪ ምርካው ጋንሳ ትግራይና ብጭቡጥ ላብ መንቀሳቀስ ተመሊሰን እዮም በብደረጁ ፕሪሚየር ሊግ ላዕለዋይ ሊግ ቀዳማይ ሊግ ማለት እዩ ሶ ቶም በብደረጁ ላረናዮ ልመጻና መንቀሳቀስ አው ሲዝን ዚ ስሑላውያን ስሑል ሽረ ዘየሎ ኪንግስ ወልዋሎ ዩኒቨርሲቲ ዓዲግራት ካፍቱ ሊግ ቀድመ ሕደት ማዕልሳቱን ምስንባቶም አረጋጊጾም እዮም መቀለ ሰብዓ እንደርታ ሕዝብ ብሕታውነት አፍቱ ሊግ ናይ ምጽናሕ ዕድላቱን ፈጢሮም ክሳዕ መወዳእታ ቀጻልነት ክልዩ ብልኽእል መልክዑ ዓብይ ተስፋ ለሎ ጠንካራ ልበሃል ምንቅስቃስ ላርአዩና እዮም ጠንካራ ልበሃል ንሕንሕ ብጭቡጥ አብ ተግባር ላርአዩና እዮም ልግነይሞ ብተሕዝልሎ ምንቅስቃስ the credit goes to the players current ሕዝልሎ ቴክኒካል ስታፍ ልመርሕ ለሎ አባላት አሰልጠንቲ ብዓውዩ ድማ ትደጋፊ ኩሉ ነገሩ ጸገማቱን ኺሉ ወጻታቱን ባዕሉ ኺሉ አው ጎኒ ጋንቶ ኮይኑ አው ጎኒ ዓብይ ክለው ኮይኑ ድጋፉ ላርአየ ልሎ ኩሉ ምስጋናውን ይግቦይሙ ክሳዕ መወዳእታ ጽዋዕ ሻምፒዮንነት ጋንቱ ለሐሰብ ብትመንፈስሱ ሕዚ አብ ተኸታተልቲ ካብ ጾታ ላው ጾታ ለሪኦልሎ ላተመሓሸል መጽለሎ ምንቅስቃሳት አብ ብጭቡጥ ሜዳ ለረአለሎ ምንቅስቃስ ካብ ሜዳውን ወጻይ ልሎ ድሌታ ተፍት ደጋፊ ፍት ተጻዋች ፍቶ መሰልጣን ተሪኻ ልድነቅዩ ሶ ትጋንታ ፍት ሊግ ጸንሕሉ ልኽእል ዕድል ሰፊሕ እዩ እዚ ክኾን ልኽእል ብጭቡጥ አብ ኢዱ ዩቱ ኦፖርቹኒቲ ሒዝወለሎ ሰለስተ ወሰንት መርሃ ግብሪ መቀለ ሰብዓ እንደርታ አበ ልመጽለሎ ሰለስተ ሶኒታት እዮም በዘጋጣምዚ ምስ ኢትዮጵያ ቡድና 2 ሰነ አበ ወሳን መርሃ ግብሪ መበል 34 ሰሙን ክገጥሙ እዮም ቀጽይሉ 9 ሰነ ዕለተ ሶኒ ይስውን አበ ደርቢ ትግራይና ጾታ ምስ ወልዋሎ ዩኒቨርሲቲ ዓዲግራት ልገጥሙ ክኾኑ እዮም ቀጽይሉ ትናይ መወዳእታ ምስ ኢትዮ ኤሌክትሪክ 16 ሰነ 2017 ዓም ተምረት ናይ መወዳእታ ጾታ መዛዘም ጾታ ምስ ኢትዮ ኤሌክትሪክ ወሳኒ ጾታ ከሳልጥ ይሞ ሕዙን ሁሉ ትግራዋይ ሁሉ መፍቀር ስፖርት ትግራይና በሓደ አው ጎኒ ጋንቱ መቀለ ሰብዓ እንደርታ ኮይኑ ትጋንታ ምንጪ ሓጎስ ኮይኑ ብቀጻልነት ብጣዕሚ ክባር ልበሃል ዋጋታት ከፊሉ ኩለ መድያዊ ክሳብ ናይ ሰብ ህይወት እውን ዋጋ ከፊሉ ኣብዚ ደረጃ ዝምብጻሕ ልልኻለ ጋንታ ካፍቲ ሊግ ልከይወርድ ድጋፍ ለሃበ አው ጎን ጋንቱ ኮይኑ ሁሉ መፍቀር ስፖርት ትግራይና ልክኸድ ኣብ ኔክስት ብፍላይ ፍቶም ሰለስተ ወሰንት መርሃ ግብርታት እቶም ተጻዋቲ እቶም ሰልጠንቲ ናይ ደጋፊኦም ድምጽ ምስማዕ ይደልዩ እዮም ናይ መፍቀር ስፖርት ትግራይና ኣብ ጎኖም ምህላዊ ምርግጋጽ ይደልዩ እዮም ሶ ዝል ክኾን ልኽእል ሕዝውን ብቀረባ ለሎ ናብ ናይና ስፖርትና ልመጽለሎ ሓብሬታ ካብ ከተማ መቐለውን ካብ ትግራይናውን ኸይዱ ድጋፉ ልምግባር ልተዳለየ ድጋፍ hamlሎ ሓብሬታ ላላ ኣኹልና እዮም ሱጥራህ ይኾነ ኣብ አዲስ አበባ ከባቢይ አዳማይ ከባቢይ ልልግነ ድጋፍ ድማ ኣብ ጎን ጋንቱ ኮይኑ ድጋፍ ልምግባር ላተዳለየ hamlሎ ተኸታቲልና ለናሞ ዝወሳኒ ምዕራፍ ኣብ ጎኒ ጋንታኹም ኮይንኩም ጋንታኹም ኣብ ልመጽለሎ ዓመት ተሳትፎ ለትግራይና በመወካል ኣብቲ ሊግ ጻኒሕቱ ለረጋግጸሉ ባይታ ለመፍጣር ኩለ መድያዊ ድጋፍ ካፍቱ ስነልቦናዊ ድጋፍ ባዕውዩ ሞራል ስለለኾነ ኣብ ጎኒ መቀለ ሰብዓ እንደርታ ንኹን ልብል መልእኽቲ ናይና ስፖርትና እዩ ክብራትን ፍትዋትን ተኸታተልትና ስለዚ ሕዚ እዩ ሰዓቱ ኣብ ጎኒ መቀለ ሰብዓ እንደርታ ብምዃን ኩሉ ፈታዊ ስፖርት ትግራይና መቀለ ሰብዓ እንደርታ ኣብቲ ሊግ ትጸንሕሉ ርብርብ ነሳልጥ ልብል መልእኽቲ ናይና ስፖርትና እዩ ብደገፍቲ መቀለ ሰብዓ እንደርታ ድማ ብፍላይ አልትራስ ደገፍቲ ኢልና ንጽውዖም ምንቅስቃሳት እውን ልጀመሩ ወላረአና ኢና መቀለ ሰብዓ እንደርታ ኣይወርድን ልብል ምንቅስቃሳት እውን ኣብ ሶሻል ሚዲያ ኣውንታዊ ለትጋንታ ድጋፍ ሞራል ለማሃብ ለርእይወልሉ ልናድ ኩለ መድያዊ ኣብ ዲጂታል ሚዲያ ወፍርታት ድማ ልድነቅዩ ዘጠናኺሩ መቅጻል ለድሊ መልእኽቲ ናይና ስፖርትና እዩ ክብራትን ፍትዋትን ተኸታተልትና